دركي بتعلو ونحرم شمت مزمزة نتنقل السبب طولة مسقرزة سرنا مسافتي كلنا بعد ماما سرنا السندري لا تعصقا الزمن يهودا سلام كما يتوعلو زغبركم تخاتل تيمان انفو ميديا نلومي حاموس على 26 ورح 3 كم تلمود زتفلالي وانا وين حاصرت زعباتاتن زيناتاتن حيزلكم متيلخو مكتالكم يعدم كبرات تخاتلتي نزا channel لانا معبايتهم حدث زخونكم سبسكرايب كبرو توم زغبركم كا شير لايك كومنت مغباراي تحمقو ندابلكو نابتي ناي حجي مدبات كسغر بقدامنت كزارب لا ديلي زلخو كبرات تخاتلتي بزعبا زي تمالي اب هاجر موروكو زتخايده ግጥም መጻረይ ኩዕሶ እግሪ አፍሪቃ ሃገራዊት ጋንታ ኤርትራ 2-0 ብዝኾነ ውጽኢት ንሃገራዊት ጋንታ እስዋቲኒ ከም ዝረታዓታ ትማለ ማሕበራዊ ሚድያ ዘቅረብናዮ ዜና ነይሩ ሕጂ ብዛዕባ ኩዕሶ እግሪ ኤርትራ መቸም ብዙሕ ሰብ አፍልጦ ዘይክልዎ ክእል እዩ ኩዕሶ እግሪ ኤርትራ ታሪኻዊ አመጻጽኣ ዘለዎ እዩ ኣብ ኤርትራ ኩዕሶ እግሪ ሓደ ካብቶም ኣዝዮም ፍትዋት ዓይነታት ስፖርት እዩ ማለት እዩ ኩዕሶ እግሪ ኤርትራውን ኣብ ዝተፈላለየ እዋን ኣብ ዝለዓለ ጥርዚ ብራኽን በፂሑ ነይሩ ንኣብነት ከም ዝዝከር ኣብ 1995-6-97 ክሳብ 98 ኣብ ዝነበረ ከባቢ መንእሰያት ናእሽቱ ህፃናት ማለት እዩ ካብ ዝተፈላለየ ከተማታት ካብ በዓል ሰንዓፈ መንደፈራ ጊንዳዕ ማይተመናይ ከረን እዚኦም ከባቢታት እዚኦም ህፃናት ናብ ሃገራት ስካንዲኔቪያ ብምኻድ ኣዝዩ ብሉጽ ዝኾነ ብቕዓት ዘርኣይሉ ዓመታት ነይሩ ምስቶም ኣብ ዓለምና ኣለዉ ዝበሃሉ ፍሉጣት ሌጀንድስ ኩዕሶ እግሪ ተጻወቱ ዝኾኑ ከም በዓል ሳሙኤል ኤቶ ሮናልዲኖ ካልኦትን እውን ተጻዊቶም እዮም እዞም መንእሰያት ምስ በዓል ሮናልዲኖ ምስ በዓል ሳሙኤል ኤቶ ዝተጻወቱ ብኤርትራ ግን ኣበይ ኣለዉ ኢሉ ንዝሓትት እቲ ኣብ ኤርትራ ዝተተኽለ ስርዓት ፈጺሙ ንኩዕሶ እግሪ ይኮነን ንህይወት ደቂ ሰባት እውን ዝጻባእ ስርዓት ስለ ዝነበረ እቶም መንእሰያት ከም ኩሉ ኤርትራዊ ዕጫ በፂሕዎም ገሊኦም ተሰዊኦም ገሊኦም ኣብ ዝተፈላለየ ስራሓት ተዋፊሮም ገሊኦም እውን ስደት ኣርኪብዎም ናብ ዝተፈላለየ ሃገራት ተሰዲዶም ኩዕሶ እግሪ ዝነበረ ሕልሞም እውን ክቕጽልዎ ኣይከኣሉን ማለት እዩ ቅድሚኡ እውን ኣብ ፍላይ ኣብ ዓበይቲ ከተማታት ከም በዓል ኣስመራ ደቀ ምሓረ ባፅዕ ዓዲ ቀይሕ ከረን መንደፈራ ዝበላ ሰንዓፈ ዝኣመሰላ ከተማታት ዝተፈላለዩ ግጥማት ኩዕሶ እግሪ ካይድ ነይሩ ኩዕሶ እግሪ ኣዝዩ ፍቱው እዩ ብዝኾነ ግን ስርዓተ ግደፍ ብኩዕሶ እግሪ ኣቢሉ ኣብታ ውሽጢ ሃገር ክፍጠር ዝኽእል ናይ መንእሰያት ሓጎስ ናይ መንእሰያት ምዕባለ ፈጺሙ ስለ ዘይደሊ ንኩዕሶ እግሪ ኤርትራ ብኸመይ ኣልሚስዎ መስለኩም ብጣዕሚ ብዝሕዝን መልክዑ ናይ ኩዕሶ እግሪ ሓለፍቲ ብፍላይ ናይ ስፖርት ናይ ሃገራዊ ስፖርት ኣመሓደርቲ ናይ ኩዕሶ እግሪ ፌደሬሽን በዓል ዝትሪእዎ ዘለኹም ሮመዳን ዕስማል ኣውልያይ ዝበሃል በዓል ዚኦም ናይ ኤርትራ ናይ ኩዕሶ እግሪ ሓለፍቲ ማለት እዩ ሕጂ ኣይገርመኩም ኣይሰምደኩምን እዚ ሰብ እዚ ኣይኮነ እንደ ኩዕሶ እግሪ ከመሓደረ ብኤርትራ ማኻ ኩዕሶ እግሪስ ክንደይ ነገር ዘድልዮ ክንደይ ሕግታት ዘለዎ ክንደይ ናእሽቱ ህፃናት ክትምልምለሉ ትኽእል ኣብ ዝተፈላለየ ቦታ እንዳኸድካ ምስ ዓለም ለኻዊ ፌደሬሽን ኩዕሶ እግሪታት እንዳተራኸብካ ዝተፈላለየ ግጥማት ክሰርዕሉ ትኽእል መቸም ኩዕሶ እግሪ ሰፊሕ ኣብዚ ሕጂ እዋን ብፍላይ ዋላ ብዓይኒ ቁጠባ እንተሪኢኻዮ እውን ኣዝዩ ካብቶም ዝዓበዩ ቁጠባ ናይ ዝተፈላለየ ሃገራት ኮይኑ ዘሎ እዩ ማለት እዩ ብዝኾነ ግን ሃገራዊት ጋንታ ኤርትራ ብድሕሪኡ ብዝተፈላለየ መልክዕ ክትወዳደር ናብ ደገ ክትስደድ እኳ እንተፀንሐት እቶም ተፃወቲ ዕጮኦም መጻኢኦም እንታይ ምዃኑ ስለ ዝፈልጡ ብምልኦም ካብ ዝኸዱ ሃገራት እንዳሃደሙ መቸም እቲ ኩዕሶ እግሪ ዳርጋ ሕልሚ ኮይኑ ተሪፉ ማለት ብቅድድም ብሽክለታ እውን ኤርትራ ከምዚ ሕጂ ብሓደ ወይ ክልተ ተቐዳደምቲ ጥራሕ ትወከሎ ዘይኮነ ዳርጋ ነፍሲ ወከፍ ከተማ ኣብ ኤርትራ ዘለዋ ሓያላት ተቐዳደምቲ ዘፍረየትሉን ክተፍረየሉ ትኽእልን ዓቕምን ዘለዎ ቦታ እዩ ሓፈሻዊ ጂኦግራፊያዊ ኣቀማምጡ እውን ንስፖርት ኣዝዩ ምቹእ ዝኾነ ቦታ እዩ ኤርትራ ብኸመይ እንተኢልኩምኒ ብጉያ ኩዕሶ እግሪ ሓፈሻዊ ምስ ስፖርታዊ ንጥፈታት ዝተሓሓዝ እቲ ከባቢ እቲ ጂኦግራፊያዊ ኣቀማምጣሱ ብልጫ ዘለዎ ካብ ካልኦት ክፋላት ዓለም እዩ ስለዚኦም መብዛሕትኡ ግዜ ናይ ጉያን ከምኡ ዓይነት ስፖርታት ናይ ብሽክለታን ኩሉ ግዜ ኣብ ናይ ዓለም ለኻዊ መድረኽ መፅኦም ዓወታት ዘመዝግቡ
እቲ ጂኦግራፊያዊ ኣቀማምጣ ናይቲ ከባቢ ብሉፅ ስለ ዝኾነ ማለት ንስፖርት ኣድቫንቴጅ ስለ ዘለዎ እዩ በዚ ኮይኑ በቲ ግን እዚ ሕጂ ንሪኦ ዘለና ናይ ዝተፈላለዩ ተፃወቲ ካብ ብዙሓት ሃገራት ዱዋል ሲቲዘንሺፕ ወይ ከዓ ክልተ ዜግነት ዘለዎም ዜጋታት እንዳምፃኻ ዝፅወት ዝግበር ዘሎ ፀወታ እውን ንመፃኢ ክሕሰበሉ ዝግብኦን ኣብቲ ሃገር መሰረታዊ ዝኾነ ለውጢ ከመፀሉ ዝግብኦን እዩ ኦፍኮርስ እቶም ኣብ ደገ ተወሊዶም ዝዓብዩ መንእሰያት ብሃገሮም ክፃወቱ ሓበን ይስምዖም እዩ ፕራውድ ይኾኑ እዮም እዚ ክቕፀል ዘለዎ እዩ ኮይኑ ግን ቀዳምነት ክወሃቦም ዘሎ ነቶም ኣብቲ ውሽጢ ሃገር ዘለዎ መንእሰያት እዩ ኣብ ውሽጢ ሃገር ዘለዎ መንእሰያት ብስፖርት እንተተሃኒፆም ብዓብኡ እውን ኣብዚ ሎሚ እዋን ሓደ ሰብ ስፖርተኛ ኮይኑ ኣብ ዓለም ለኻዊ መድረኽ ፕሮፌሽናል ተፃዋታይ ተኮይኑ ኣይኮነን ዶ ናቱን ናይ ህይወቱን ናይ ከተምኡ ናይ ሃገሩ ቁጠባ እውን ክቕይረሉ ዝኽእል ናይ ሃገሩ ኢሜጅ ክቕይረሉ ዝኽእል መድረኽ ኢና በፂሕና ዘለና ስለዚ እዚ ክግበር ኣለዎ ክድገፉ ኣለዎም እዚኦም ተፃወቲ እዚኦም እንተኾነ ግን ምዝ ስርዓት እዚ ዝቕፀል ዘሎ ኮይኑ ኣይስማዓንን ሕጂ እውን ንዓይ በትልካ በቲ ግን ኮንግራጁሌሽንስ ንሃገራዊት ጋንታ ኤርትራ ጥራሕ ክብል ዝኽእል ኣነ ማለት ቀፂለ ዘቕርበልኩም ክቡራት ተኸታተልቲ ሓንቲ ኣገዳሲት ዝኾነት ሓበሬታ ኣላ እዛ ትሪእዋ ዘለኹም ኣብ ናይ ዩኤስ ኤምባሲ ዝወፀት ፅሕፍቲ እንድያ ኩሉ ግዜ ኣብ ናይ ዩኤስ ኤምባሲ ኣላ እዚኣ እንታይ ትብል ዘላ መስለኩም ዱዋል ሲቲዘንሺፕ ዘለኩም ዜጋታት ኤርትራውያን ኮንኩም ብፍላይ ድማ ናብ ኤርትራ ትገሹ ሰባት ክትጥንቀቑሉ ዝግባአኩም ነገር ኣሎ ብዙሓት ሰባት በዚ ተደርቢሾም ቅድሚ ሕጂ ክንደይ ሽግር ከም ዘጋጠሞም ኣብ ኤርትራ ንፈልጥ ኢና ማለት እዩ እንታይ እዮም ዝገብሩ መስለኩም ናይ ክልተ ሃገራት ዜግነት ስለ ዘለካ ናብ ኤርትራ እንተኸይድካስ ዝኾነ ነገር እንተጋጢምካ እታ ሕጂ ዜግነት ወሲድካላ ዘለኻ ካልአይቲ ሃገርካ ትከላኸለልካ ወይ ንዓኻ ትጣበቐልካ ዝመስሎም ብዙሓት ሰባት ኣለዉ እቲ ሓቂ ግን ከምኡ ይኮነን ኣብዚ ትሪእዎ ዘለኹም ዋላ ኣብዚ ናይ ዩኤስ ፅሒፎምዎ ዘለዉ ዝኾነ ይኹን ማእሰርቲ ኣብ ደገ ካብ ኤርትራ ኦቨርሲስ ማለት ካብ ኣሜሪካ ወፃኢ ካብ ካልእ እንድሕር ኣጋጢምካ ከከምተን ሃገራት ዘለዎ ሕጊን ኢኻ ትፍረድ ማለት እዩ ኤርትራ ዱዋል ሲቲዘንሺፕ ዘይተፍቅድ ሃገር እያ ይብለኩም ኣሎ እዚ ዱዋል ሲቲዘንሺፕ ዘይተፍቅድ እንድሕር ደኣ ኮይና ንስኻ ካብ ኣሜሪካ ይኹን ካብ ገለ ይኹን መፂኻ ኣብ ውሽጢ ኤርትራ እንድሕር ደኣ ተታሒዝካ በቲ ናይ ኤርትራ ሕጊ ኢኻ ትፍረድ ኤርትራ ከዓ ናታ ዜጋ ምዃንካ እያ ትፈልጥ ማለት እዩ ነቲ ናይ ካልእ ሃገር ዜግነትካ ኣይትቕበሎን እያ ስለዚ ብዙሓት ሰባት እዚ ዜግነት ኣለና ኢልኩም ናብ ከምዚ ዓይነት ተኣትዉ ብዙሓት ኣለኹም ክትጥንቀቑ እዩ ዝግባአኩም ካልኦት ሃገራት እውን ከምኡ ዓይነት ስጉምትታት እየን ዝወስዳ ከም ኣብነት እንድሕር ክንወስድ ኮይና ክቡራት ተኸታተልቲ ዳዊት ይስሐቅ ዝበሃል ኤርትራዊ ሽወደናዊ ጋዜጠኛ ክሳብ ሎሚ ንልዕሊ 23 ዓመት ተኣሲሩ ዘሎ እቲ ቀንዲ ሽግር ዝኾኑ ንዕኡ ህግደፉ ንዓኣ መዝሚዙ ኣብ ልዕሊኡን ኣብ ልዕሊ ስድራ ቤቱን ሓፈሻዊ ድማ ኣብ ልዕሊ ነፃ ፕረስ ገበን ዝፈፀመሉ ምክንያት እንተደኣ ነይሩ ዳዊት ይስሐቅ ዱዋል ሲቲዘንሺፕ ስለ ዝነበረ እዩ ዱዋል ሲቲዘንሺፕ ሒዙ ናብ ኤርትራ ምስ ኣተወ ኣብ ኤርትራ ተታሒዙ ኤርትራ ከዓ እዚ ሰብ እዚ ዜጋና እምበር ዜጋ ናይ ካልእ ምዃኑ ኣይንፈልጥን ኢና ኢሎም ብኡ መሰረት እዮም ሒዞሞ ዘለዉ ኣብ ዜጋና ከዓ ከም ደስ ዝበለና ክንገብር መሰልና ኣለና ኢሎም እዮም ነዚ ሰብ እዚ ሒዞሞ ማለት እዩ እቲ ካልእ ጉዳዩ ካልእ ኮይኑ እቲ ቀንዲ ንዕኦም ከም መካትዒ ነዞም ኤውሮጳውያን ይኹን በዓል ሽወደን ይኹን ካልኦት ሃገራት እውን ከምቲ ግቡእ ንኸይካትዑ ዝገበሮም ነገር እዚ ኦፍኮርስ በዓል ሽወደን ይኹን ካልኦት ሃገራት ናቶም ዜጋ ወዲ ዓዲ ማለት ወደባት ካብኦም ካብቲ ዜጎኦም እንተዝኸውን ነይሩ ዝያዳ ፃዕርን ዲፕሎማስን ገይሮም ከውፅዎም ክኣሉ ዝብል ግምት ኣለኒ እስኻ ግን ስደተኛ ኮንካ ኸይድካ ዜግነት ወሲድካ ዱዋል ሲቲዘንሺፕ ሒዝካ ተመሊስካ ብኤርትራን ዘጋጥመካ ነገር ዋላ ሓደ ክከላኸለልካ ኣይክእልን እዩ ስለዚ እዚ ኣብ ግምት እቲኹም መገሻኹም ክትገሹ ነተን እትኸድዎን ወይ ትገሽዎን ሃገራት እውን እንታይ ዓይነት ሕጊ ይኽተላ ኣንቢብኩምን ርኢኹምን ክትከዱ እዛ ፅሕፍቲ እዚኣ ብኣጋጣሚ ስለ ዝረኸብኳ እየ ናባኹም ዘቕርባ ዘለኹ ካልእ ዘቕርበልኩም ክቡራት ተኸታተልቲ ውልቀ መላኺ ኢሳያስ ኣፈወርቂ ንኤርትራ ናብ ኢትዮጵያ ንኽፅምብራ ይሓስብ ነይሩ እዩ ወይ ንኤርትራ ናብ ኢትዮጵያ ንኽፅምብራ ኩሉ ግዜ ሕልሙ እዩ ዝብል ኣብ ኤርትራውያን ብብዝሒ ዝዝረበሉ ዛዕባ እዩ ሕጂ ብዙሕ ሰብ ከምኡ ይኣምን እዩ ብዙሕ ሰብ ከዓ ዘይኣምን ከ ኣሎ እዚ ስቑኢልካ እዩ ሓሶት እዩ ከምዚ ዝበሃል ስቑኢሎም ንኸፀልሙ ኢሎም ንፖለቲካ ክጥቀሙ ኢሎም እዮም ገለ ዝብል ብዙሕ ዘረባታት ኣሎ ኣብ ዝተፈላለየ እዋን እውን ምስ ውልቀ መላኺ ኢሳያስ ኣፈወርቂ ዝነበሩ ሰበስልጣን ከም በዓል መስፍን ሓጎስ ዝበሉ ብዝያዳ ማለት ብቐረባ ንዑ ዝፈልጦም ካልኦትን ውልቀ መላኺ ኢሳያስ ኣፈወርቂ ኩሉ ግዜ ሕልሙ ዝነበረት ንኤርትራ ምስ ኢትዮጵያ ኣፀንቢርካ ናይ ኢትዮጵያ መራሒ ንምዃን እያ ነይራታ ሕልሙ ዝብሉ ብዙሓት ኣለዉ እስከ
إذا أبشعن شعت ميتن سمنيان سلسن بجئزي أبشعن شعت ميتن سمنيان سلسن مالت شن شعت ميتس عن حدن بفرنجي والكملاقي إسياس أفرقي بقانك إنجليش زجبرة حنتي على محتة الله أبزا زهبا زلو مبرهن تايزي بلزلو إزي ناي إرترا ناي إثيوبيان إنتجريشن زي ترف نجاري ولا ديكيدز كوسدي خيلو ديكيد مالت عسرتات عامتات كوسدي خال إذا كنت زي تعرف نجاريو كنجبر إنا يزبط زلوا بزع مجلس زي أمانتي إذا خايلو بإيكونوميك إنتجريشن جميرنا عبز حجوان كومن زخونة كارنسي لا تتأكمنا نعو نقص لنا نهكال إنتجريشنات كنقصلينا يزبط زلوا بزع أمانتي حجي بدحريو انتاي داقات إيمو نزبل مچم أبستفال عليه وان بزعبانا يزي بادمز بهالكوينات بزح جزية تقليتي بحال برايم مينستر ملس زيناون أب جزية نابساعتون تصبو جيرون قليت أبيهم كالو تستفال عليه سبسلتانون بب وانون داواتو اتقاندي نايشان شاعتا من تيس عن شو مونتن زقات أمشقر نايباد مشقر زي كونه اتي بإيكونوميك إنتجريشن تحاسيبو زنابرا مدب هكذا بناتو مقوتصارن بناتو بلاننج خيد مزدلي عبتو وانتا بإثيوبيا سلطان حيش زنبر إهاديك دما نو إزق خونا يكاليني اندحر دا إيكونوميك إنتجريشن حفشاو ما ناب فيدريشن قطنا كيد تخوينا قنوع بزغونا مقدي حقاو بزغونا مقد دمبر بناي حارسب ويبني حادقو جيلة وساني خون يبولو نزبل وساني بموصادمي اتقاندي كوينا زي ما جمرن أبلعلي وياني قيمة حزنة يقول كملاخي سياسة أفوركم مالتي بزخونا جن نزيادة مرتع خد كونكم إذا فيديو زي أنا يقول كملاخي سياسة أفوركم بوانك إنجليش سمعوا. We believe that the integration process might take a long time. It might even take decades. But full integration of Eritrea and Ethiopia, beginning with economic integration programs, and ending possibly in some form of a political integration is a possibility. We need not have any bias. We need not have any reservations as to developing our bilateral relationships towards that direction. We have left the option of a common currency open. It's not a matter of goodwill. We have delegated this issue to experts. At the moment conclude that our goodwill is the end of everything. We need to share the views of experts in this particular issue. And I can generally say that the direction is very healthy, and it's up to the governments to push towards relating issues like the currency with other economic integration programs, because it's not an isolated item in our agenda. It has to be dealt with within the comprehensive approach of our integration programs. بمقصال زغرب لكم كبرات تخاتلتي أفريكان كونفيدنشال زبحال ويب سايت لما عنتي زوت لما عنتي يكون انت مالي زوت صحف هالو إذا صحف زي كبرات تخاتلتي انتاي زبل سراويت إثيوبيا ناب تقراي نخاتو وساني ودي إلو يبل ناي منقسينا إثيوبيا سي وساني وسينوس ودي إلو كن ناب تقراي نخاتو ناي موداتا دول راح يتقبل زبل صحف زرقي حمالو زي أفريكان كونفيدنشال زبل مالتي رخيبنا يزبلو حبريتا دما خابسه سلطان منغس إثيوبيا رخيبنا يزبلو زلو ازي لو ما عنتو كان بريك نيوز تبايلو اب محبراو ميديا خزاوريكم والله بوغن تግራይ ይኹን بوغن መንግስቲ ኢትዮጵያ ዝተዋሃበ መግለጽ የለን ግን እዚኦም ናይ አፍሪካ ዝተፈላልዩ ማዕከናት ዜና አለው ጥቡቅ ርክብ ዘለዎም ዝተፈላልዩ ሰብ ስልጣን ኣብ አዲስ አበባውን ብዙሕ ናይ ዲፕሎማሲ ስራሕ ዝሰርሑ ማለት እዚኦም ከምዚኦም ዝበሉ ትካላት ዘውፅኡ ሓበሬታት ድማ ዝናዕ ሓበሬታ ኣይኮነን ብዝኾነ እንድሕር ሰራዊት ኢትዮጵያ ናይ በሓቂ ናይ መውዳእታ ውሳኔ ተዋሂቡ ናብ ትግራይ ንኻኣቱ እዚ ኣብ ትግራይ ዘሎ ሓይሉን ናብ ትግራይ ንኻኣቱ እንድሕር ዘይፍቅድሉ ክፍጠር ዝኽእል ሲናሪዮ ርዱእ ነገሪ ማለት እዩ ኣብዚ ሕጂ እዋን መንግስቲ ኢትዮጵያ ዝተፈላለዩ ንኩናት ናብ ኩናት ዘኺዱ ዝመስሉ ስጉምትታት ኣብ ምውሳድ ዝርከብ ምዕፃው ባጀት መድሃኒት ነዳዲ ካልኦት ዝተፈላለዩ ነገራትን ይካየድ ኣሎ በዛ አጋጣሚ ትማል ከም ዝነገርኩኩም ናይ ሰራሕተኛታት ደሞዝ ናብ ኢዶም ወይ ከዓ ናብቶም ሰራሕተኛታት ናብ ገዛ ባንኮም ንምስዳድ መንግስቲ ኢትዮጵያ ተሳሚዖም ዘለውን ሓቢሩሎ ኮይኑ ግን
እዚ ወፂ ዘሎ ጽሑፋት ከዓ ነቲ ኩነታት ናብ ሓደገኛ ነገር እንዳወሰዶ ይመጽእ ኣሎ ማለት እዩ። ሰራዊት ኢትዮጵያ እውን ከም ትሪእዎ ዘለኹም ምድላዋት ተጻፊፉ ኣብ ዶባት ናይ ኤርትራን ትግራይን ኣይሚን ናይ ኢትዮጵያን ትግራይን ሰፊሩ ከም ዘሎ ናይ ነዊሕ ግዜ ትዕዝብትታት እዩ ማለት እዩ። ካልእ ብዛዕባ ጽምዶ ኣብ ጽምዶ ዘሎ ኩነታት ሕጂ እውን እዞም ብወገን ትግራይ ኮይኖም ብፍላይ ብሜድያን ብካልእን ላዕልን ታሕትን ዝብሉ ዘለዉ ሰባት በብሓደ ጉዳዮም ናብ ዝኸፍአ እንዳኸደ ይኸይድ ኣሎ። ካብ ብርሃነ ጀሚርካ ብድሕሪኡ ኣረጋይ ብድሕሪኡ ካልኦት መቸም ክጥዕሞም ኣይከኣለን። ብህግደፍ ወገን ግን ሓደ ሰብ ስለ ዝኾነ እቲ ሓደ ሰብ መዓልቱ ኣኺላ ክሳብ ዝውገድ ይልፍልፍ ይኸይድ ኣሎ። ኣቶ ስታሊን ወላይ ማለት እዩ ንጽምዶ ወኪሉ ብወገን ትግራይ ብተደጋጋሚ ኣብ ማሕበራዊ ሚድያ ወፂኡ ናይ ጽምዶ ሸፈነ ዝህብ ሰብ እዩ። ባሎም መዓንቲ ምስቲ ትማሊ ቅሪበልኩም ዝነበርኩ ጎደፋይ ዝበሃል ኣብ ትግራይ ኮይኑ ኣነ ሆስፒታላት ኣፍሪሰብ ኤርትራ ቀደም ኣብዚ ኩናት ዝነበረሉ እዋን ገለመለ ዝብል ወዲ ትማሊ ዘቕረብኩልኩም ማለት እዩ እንዳተዛረቡ ከለዉ ኣቶ ስታሊን እንታይ ዝብል ዘሎ እምበኣር ሰምዕዎ ኢኹም። ካብዚ ጽምዶ እዚ ብጠቕላላ ተስፋ ንቆርጽ ኣለና ኣነ ንባዕለይ ተስፋ ቆሪጽ ኣለኹ ይብለና ኣሎ። መቸም እንታይ ክብል ደልዩ ብዝኾነ ግን እዛ ቪድዮ እዚኣ ከዓ ናባኹም ክቕርበልኩም እየ። እንታይ በዝሰማዕካ ከምቲ ንሕና ኣብ ጎኒ ትግራይና ኢልና ከምዚ ካብ መጀመርያ ጀሚርና እናተፀፋዕና ኣብ ሚድያ ዘለና ሰባት እዛ ናብ ሚድያ በሉ ኣነ ከም ውልቀ ሰብ በለኒ እሞ ኣዲስ ኣበባ ምስቲ ኣጌን ኣዲስ ኣበባ ከይደስ ስቱድዮ መቐለ ኣዲስ ኣበባ ስቱድዮ ተኸፊትለይ ህልም ዝበልኩ ናይ ብልፅግና ናይ ኣብይ ኣድናቂ ናይ ኣብይ ሚድያ ተዝኸውን እዚ ሚድያ እዚ እንታይ ይስምዐካ ከም ትግራዋይ ጎደፋይ ስዊካ ሓንቲ ደቂቃ ከምቲ እሞ ዘይነውሐት ሓንቲ ደቂቃ እንታይ ይስምዐካ ንኣብነት ማለት እዩ ኣነስ መሰለ እያ ኣነ ከምቲ መሰልና ኣየሉ ናይ ኣብይ ደገፍቲ ኮይኖም ኣዲስ ኣበባ ከይዶም እዚ ናይ ድዩ ብሓቂ ሰብ እውን ይጨምቆ ኣሎ ተስፋ ይቆርፅ ኣሎ ካባይ ጀሚሩ ተስፋ ካብ ዝቆርፁ ዘሎ ሰባት ሓደ ኣነ እየ ምንም ማለት መፍትሑ ናበይ እዩ ማለት ካልእ ዘቕርበልኩም ክቡራ ተኸታተልቲ ትማሊ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዓሊ ኣብ ሓደ ናይ ዩቱብ ቻነል ኣብ ዝገበሮ ቃለ መሕተት ብዙሓት ነጥብታት ኣልዒሉ ነይሩ። ሓንቲ ኣገዳሲት ዘለዓላ ነጥቢ ብዛዕባ ኤርትራውያን ትምልከት ድማ ኢትዮጵያ ንብዙሓት ዜጋታት ኣዲ ሃገር ኮይና ዕቑባ ንብዙሓት ሰባት እውን ዕድል ከም ትፈጥር ገሊጹ ከምኡ እንዳበለ እውን ኣብ ኢትዮጵያ ልዕሊ 400,000 ዝኾኑ ኤርትራውያን ከም ዝነብሩ ኣብቲ ቃለ መሕተቱ ሓቢሩሎ ማለት እዩ። እዚ ስታቲስቲክስ ክሳብ ክንደይ ናይ ሓቅነት ኣለዎ ማለት ብዩናይትድ ኔሽንስ ድዩ ብካልእ ናይ ኤርትራውያን ትካላት ዝተረጋገፀ እኳ እንተዘይኮነ ኣብ ኢትዮጵያ ከምቲ እሱ ዝብሎ ዘሎ 400,000 ተዘይተባህለ ልዕሊ 150,000 ስደተኛታት ከም ዝነብሩ ግን ዝተፈላለዩ ናይ ዩኤንኤችሲአር ፀብፃባት እውን ሓቢሮም ነይሮም ቅድሚ ሕጂ ምናልባት እቲ ዋሕዚ ስደተኛታት ኣብ ኢትዮጵያ ዲደው ዝብል ካብ ኢትዮጵያ ናብ ካልኦት ሃገራት ይቕፅል ገለ ዝብል እሱታት ኣብ ግምት ከእተኻ ማለት እዩ። ምክንያቱ እንድሕር ዳ ርኢናዮ ኣብ ዝሓለፋ 5-6 ዓመታት ኣብ ኢትዮጵያ ኣዝዮም ብዙሓት መንእስያት ነይሮም። ዳርጋ ካብቶም ኣብ ኢትዮጵያ ዝነበሩ መንእስያት ድማ 70% ዝኾኑ ናብ ሃገረ ኡጋንዳን ናብ ካልኦት ሃገራት ኣፍሪቃን ግዒዞም ኣለዉ። ኣብ ኡጋንዳ ጥራሕ ኣብ ዝቐረባ ዓመታት ልዕሊ 70,000 ኤርትራውያን ከም ተሰደዱ እዩ ዝንገር ዘሎ። እዚኦም ብምሎም ድማ ብኢትዮጵያ ገይሮም ዝኸዱ እዮም ዳርጋ 99% ክበሃል ይከኣል ማለት እዩ። ብዝኾነ ግን ኤርትራውያን እንድሕር ዳ ተፀብፂቡ ቁፅሪ ኣብ መላእ ዓለም ዘሎ ኤርትራዊ ካብቲ ውሽጢ ኤርትራ ዘሎ ኤርትራዊ ከም ዝበዝሕ እውን በዛ ኣጋጣሚ ክፍለጥ ይከኣል እዩ። ኣብ መወዳእታ ዘቕርበልኩም ክቡራ ተኸታተልቲ ናይ ዩናይትድ ኔሽንስ ጀነራል ኣሰምብሊ ትማሊ ሓደ ታሪኻዊ ዝኾነ ውሳኔ ኣሕሊፉሎ። መቸም ብሰንኪ እዚ ኩናት ናይ ማእኸላይ ምብራቕ ክነስተውዕለሉ ስለ ዘይከኣልና እምበር ንብዙሓት ኣብ መላእ ዓለም ዝርከቡ ብፍላይ ድማ ኣብታ ብስሌቨሪ ወይ ከዓ ብናይ ንግዲ ባርያ ብዙሓት ኣፍሪቃውያን ስደተኛታት ኣፍሪቃውያን ደቀባት ዝነብሩላ ሃገረ ኣሜሪካ ዘለዉ ጸለምቲ ሓጎሶም ክገልጹ ኢሎም ኣለዉ። እዚ ትማሊ ዝሓለፈ ውሳኔ እምበር እንታይ ዝብል እዚ ናይ ኢንስሌቭመንት ወይ ከዓ ናይ ስሌቭ ትሬድ ዝነበረሲ ኮንደሚኔሽን ወይ ከዓ ክኹነን ኣብ ዓለም ክኹነን ዘለዎ ተግባርን ከምኡን ካሕሳ ንጸለምቲ ኣብ ልዕሊ ጸለምቲ ድማ በደል ከም ተፈጸመ ኣፍልጦ ክወሃብ ንነዊሕ ዓመታት ንዘመናት ክፀዓረሉ ዝጸንሐ ትማሊ ውሳኔ ሕሊፍዎ ኣሎ ማለት እዩ። ብሓፂሩ ገበን ከም ተፈጸመ ጆኖሳይድ ከም ተፈጸመ ኣብ ልዕሊ ጸለምቲ ኣብዚ ናይ ትራንስ ኣትላንቲክ ስሌቭ ትሬድ ዝነበረ ማለት እዩ ወሲኑ ኣሎ ውድብ ሕብራት ሃገራት ኮይኑ ግን 3 ሃገራት ተቃዊሞን ኣለዋ ነዚ ውሳነ እዚ
ተንስተቋማ ሃገራት ድማ ኣሜሪካ እስራኤል ኣርጀንቲና እየን ትዝገርመኩም ነገር ብፍላይ ናይ ኣሜሪካ ናይ ኣርጀንቲና እንኳ ፍሉጥ እንተኾነ ናይ እስራኤል ግን ስለምንታይ ነዚ ውሳነ እዚ ተቃዊማቶ መስደመሚ ኣርጀንቲና እንተኮይኑ ክትቃወሞ ናይ ግድን እዩ ምክንያቱ ኣርጀንቲና ሓንቲ ካብተን ኣብ ልዕሊ ጸለምቲ ማሕበረሰብ ገበን ዝፈጸማ ሃገራት እያ ኣብ ቅድሚ ዞም ሕጂ ኣርጀንቲና ተባሂሎም ዝፍለጡ ዘለዉ ህዝቢ ሙሉእ ብሙሉእ ጻዓዱ ምዃኖም ኣብ ኣርጀንቲና ክሳብ 30% ዝኣኽሉ ጸለምቲ ይነብሩ ከም ዝነበሩ ይዝንገር ብድሕሪ ግን ነዞም ጸለምቲ እዚኦም ብዝተፈላለየ መገዲ እንዳገበሩ ካብቲ ሃገር ብምጽናት ኣብዚ ሕጂ እዋን ዳርጋ ትሕቲ 1% ጸለምቲ ዘለዎ ሃገር ተኮይና ኣርጀንቲና እያ ኣብ ዝኾነ ሃገራዊት ጋንታ ኩዕሶ እግሪ ይኹን ክለባት ኩዕሶ እግሪ እውን ዝኾነ ጸለምቲ ኣይትርኢን ኢኻ ኣርጀንቲና ሓንቲ ካብተን ሙሉእ ብሙሉእ ጸለምቲ ካብ ሃገራ ዘጽነተት ሃገር እያ ማለት ሃገር ኣሜሪካ ትቃወሞ ዘላ ምክንያት እውን ርዱእ ብርዱእ ምክንያት እዩ እቶም ዝበዝሑ ባራዩ ወይ ከዓ ስሌቭ ተባሂሎም ናብ ኣሜሪካ ዝተሰደዱ ጸለምቲ እስቲል ክሳብ ሕጂ ዝተፈላለዩ ግፍዕታት ዝወርዶም ዘሎ ናይ ብሙሉኦም ካሕሳ ክትከፍል እንተዳ ተባሂላ ሙሉእ ኣሜሪካ ተሸይጣ እውን ክትክእሎ ይትኽእልን እያ ምክንያቱ ብምልእታት ኣሜሪካ ትበሃል ሃገር እውን ብምንታይ ተሃኒፃ ተይልና ብጉልበት ናይዞም ጸለምቲ እዚኦም እዩ ማለት እዩ ብዝኾነ እቲ ውሳነ ከምዚ ታሪኻዊ ውሳነ ምሕላፍ እውን ርእሱ ዝኸኣለ ሓደ ዓብዪ ዓወት እዩ ማለት እዩ ዝኸበርኩም ተኸታተልቲ ንሎሚ ናይ ምሸት ኣዳልየልኩም ዝነበርኩም መደባት ነዚ ዝመስል ኣብ ዝቐጽል መደብና ክሳብ ንራኸብ ድሓና ምስዩ